ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኤርትራ ኣብ ልዕሊ የመናውያን ገፈፍቲ ዓሳት ትፍጽሞ ዘላ ተደጋጋሚ መጥቃዕቲ ክትሕተተሉ መንግስቲ የመን ጸዊዑ። ሚኒስትር ሃብቲ ዓሳ የመን ብ15 ሰነ ኣብ ዘውፅኦ ሓተታ ሓይልታት ኤርትራ ኣብ ዝሓለፈ ሰሙን ኣብ ልዕሊ የመናውያን ገፈፍቲ ዓሳ ብዝፈጸሞ መጥቃዕቲ ሓደ ክቆስል እንከሎ 6 ድማ ተታሒዞም ናብ ኤርትራ ከም ዝተወስዱ ወቂሱ። ነባሪ ኣብ ገምገም ባሕርና እትርከብ ከተማ ኮካ ዝኾነ ካልድ መሐመድ ዓብዱላ ዝተባህለ ገፋፍ ዓሳ ካብ ሓይልታት ኤርትራ ብዝተተኮሰሉ ጥይት ሓንቲ ዓይኑ ከም ዝፈሰሰት እዩ መንግስቲ የመን ከሲሱ። እቲ ሚኒስተር ብተወሳኺ ኤርትራን ኣህጉራዊ ውዕላት ብምጥሓስ ኣብ ልዕሊ የመናውያን ገፈፍቲ ዓሳ ትፍጽሞ ዘላ መጥቃዕቲ ተሓታቲት እያ ክብል ከም ዘስመረሉ ኣገልግሎት ዜና ተሃገር ሓቢሩ። መንግስቲ ኤርትራ ኣብ ኣህጉራዊ ክልማይ ኣብ ምግፋፍ ዓሳ ኣብ ልዕሊ ዝተዋፈሩ የመናውያን ብዝፍጽሞ ዘሎ መጥቃዕትታት ኣህጉራዊ ማሕበረሰብ ንመንግስቲ ኤርትራ ተሓታቲ ክገብሮውን እቲ መግለጺ ጸዊዑ። እቲ ደረቱ ዝሓለፎ ዝበሎ መጥቃዕትታት ኣብ ልዕሊ የመናውያን ገፈፍቲ ዓሳ ደው ክብል እንተዘይክኢሉ የመን ዜጋታታ ናይ ምክልኻል ስጉምቲ ክትወስድ ምዃና ሚኒስትር ሃብቲ ዓሳ ተሃገር ኣብ መወዳእታ አጠንቂቑ። መንግስቲ ኤርትራ ብዛዕባ እቲ ብመንግስቲ የመን ዝቐረበ ወቀሳን መጠንቀቕታን ዝኾነ መልሲ ኣይሃበሉን። መንግስቲ ኤርትራ ን5 ወርሕ ቀይድዎም ዝጸንሐ 166 የመናውያን ገፈፍቲ ዓሳ ብ31 ጉንበት ናብ ዓዶም ከም ዘፋነዎም ሰበስልጣን ተሃገር ምጥቃሶም ይዝከር። ሓይሊ ባሕሪ ኤርትራ ቅድሚ 5 ወርሕ ዓሳ እናገፉ ዝሓዞም ጠቕላላ ብዝሕ የመናውያን 267 ምዃኑ ዝሓበሩ እቶም ሰበስልጣን እቶም 101 ገና ኣብ ኤርትራ ኣብ ቀይዲ ከም ዘለዉ ኣመልኪቶም። እቶም የመናውያን ኣብ ኣህጉራዊ ክልማይ ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ከም ዝተታሕዝዩ መንግስቲ የመን ዝገልጽ እንተኾነ ኣብ ሞንጎ ኤርትራን የመንን ብጉዳይ ዋንነት ደሴታት ዝቑርሓንሽ ካብ 1995 ናትሒዙ ዝተፈጥረ ረፅሚ ኣብ 1999 ኣህጉራዊ ውዳንነት ኣብ ዝተዋህበሉ ዝበስሐት ዘሰሓሕብ ክፋል ደሴታት ንየመን ክወሃብ እንከሎ ኣብ ጉዳይ ባህላውያን ገፈፍቲ ዓሳን ክገፍሉ ዝኽእሉ ክልማይን ግና ዛጊት ዘይሰምዕ ነጥብታት ከም ዘሎ ይግለጽ። ኤርትራ ናብቲ ክልማያት ንዝኣትዉ የመናውያን ገፈፍቲ ዓሳ ብተደጋጋሚ ክትቀየድን ንብረቶም ክትህግርን ከም ዝጸንሐት ብወገን መንግስቲ የመን ቀጻልዩ ወቀሳ ዝቐርብ። መንግስቲ ኤርትራ ግና ብዛዕባ እዚ ጉዳይ ብዝምልከት ዝኾነ መግለፂ እውን ኣይበሉን እዩ። ብደረጃ ዓለም ልዕሊ 100 ሚልዮን ህዝቢ ካብ ቤት ንብረቱ ተመዛቢሉ ይነብር ከም ዘሎ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ኣፍሊጡ። እቲ ኣህጉራዊ ትካል ብምኽንያት 20 ሰነ ኣህጉራዊ መዓልቲ ስደተኛታት ኣብ ዘውፅኦ ጸብጻብ ብዝሒ ካብ መነባብሩ ናይ ዝተመዛበለ ህዝቢ ምስ ናይ ቅድሚኡ ዝነበረ ዓመታት ክነጻጸር እንከሎ ብ20 ሚእታዊት እዩ ዛይዱ። ካብዚ ኣብ ውሽጢ ሃገሩ ዝተመዛበለ ይኹን ዶባት ሰጊሩ ኣብ ጎራብትን ካልኦት ሃገራትን ዕቑባ ዝሓተተ ጠቕላላ ብስሒ እተን ኣስታት ፍርቂ ወይ 50 ሚእታዊት ደቂ ኣንስትዮን እቲ ኣስታት 26 ሚልዮን ህዝቢ ካብ ገዛእ ሃገሩ ተፈናቂሉ ኣብ ካልኦት ሃገራት ዕቑባ ዝሓተተ ምዃኑ ጸብጻብ UNHCR የነጽር። ናይ ሎም ዓመት ኣህጉራዊ መዓልቲ ስደተኛታት ካብ ቤት ዝረሓቐ ተስፋ ብዝብል ቴማዩ ዝዝከር ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ዝመደበሮም ዝተባህሉ ዕጡቃት ኣብ ምዕራባዊ ኡጋንዳ ብዝፈጸሞ መጥቃዕቲ ልዕሊ 42 ሰባት ከም ዝተቐትሉ ተሓቢሩ። ኣብቲ ብ16 ሰነ ከም ዝተኻየደ ዝተሓበረ መጥቃዕቲ ኣብ ምዕራብ ኡጋንዳ ሙፖንዶወ ኣብ ዝተባህለት ቆሸት እትርከብ ኣሕዳሪት ቤት ትምህርቲ ዕላማ ዝገበረ ኮይኑ 37 ካብቶም ግዳያት ተምሃሮ እዮም። ኪዳን ዲሞክራሲያውን ሓይልታት ዝተሰሚዑ ዕጡቃት ኮንጎ ናብ መደቀስ ተምሃሮ ብምእታው ብተበናጁ ቫስን ባርዕም ዝፈጸመው መጥቃዕቲዮም ነቲ ኣሰቃቂ ቅትለታት ፈጺሞሞ። ድሕሪ እቲ ዝተፈጸመ መጥቃዕቲ ሓያሎ ተምሃሮ እንዳሃዮም ጠፊኡ ብምህላው ቁጥሩ ግዳያት ክውስኽ ከም ዝኽእል ነበርቲ ቆሸት ስጋቶም ይገልጹ። ኣብ ኡጋንዳ ድሕርቲ ኣብ 2020 ኣባራትን መዘናግዕ ማእከላትን ዋንጫ ዓለም ዝዕዘቡ ዝነበሩ ሰባት ዕላማ ዝገበረን 76 ሰባት ዝቐተለን መጥቃዕቲ ኣልሸባብ እዚ ናይ ሰለስተ መጥቃዕቲ እቲ ዝበኣሰ ምዃኑ ሰበስልጣን ተሃገር የመልክቱ። መንግስቲ ኡጋንዳ ምስቶም ካብ ኮንጎ ዝተበገሱ ዕጡቃት ምትእስሳር ከሂልዎም ንዝጠርጠሮም ዳይሬክተርን ርእሰ መምህርን ናይታ ቤት ትምህርቲ ዝርከብዎም ልዕሊ 20 ሰባት ኣብ ከይዲ ኣትሎ። ምስ ዳዕሽ ምትእስሳር ከም ዘለዎ ዝግለጽ ብኪዳን ዲሞክራሲያውን ሓይልታት ዝጽዋዕ ዕጡቕ ሓይሊ ካብ ምዕራብ ኡጋንዳ እኳ እንተተበገሰ ካብ 1990 ኣትሒዙ ግና ናብ ዲሞክራሲያዊት ሪፓብሊክ ኮንጎ ስፋሕፊሑ ምስ ኡጋንዳ ኣብ ዘዳውብ ከባቢታት ሰሜናዊ ኪቡ ደጀኑ ኣቑሙ። ዘኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን